ሃመም እትብሉ ነፈርቲ ኣዕዋፍን ነገስታትን ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ እሞ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩሎም ቅዱሳቱ ደቂ እስራኤል እቲ ዝቐረቦ ህዝቢ የመስግኑ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኸዮ ምድሓንካ፣ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። Oh, okay. Behold, I am about to stand before the just judge, terrified and trembling because of many sins. For life spent in pleasure deserves condemnation. But repent, O my soul, so long as you dwell on this earth, for inside the grave dust does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. Glory to the Father, to the Son, and the Holy Spirit. መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ብሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱነት ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱም ንስኺ ከኣሊትን ምሕረትን እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት፣ ንጉሰይ ኣምላኸይ፣ ጐይታ ኢየሱስ ክርስቶስ ተስፋ ኢኺ። ኣሜን። ኦ ጐይታ፣ ብዛ ለይቲ እዚኣ ንዓሞ ብዘይ ሓጢኣት ንሓድር። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ፣ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ ምሓረኒ፣ ንነብሰይ ኣድሕና እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍርድኻ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ብስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ለይቲ ለይቲ የዘንቱ። ኣሜን። Holy, holy, holy God. Holy God, holy mighty, holy immortal, who are the born of the Virgin, have mercy upon us. Holy God, holy mighty, holy immortal, who have crucified for us, have mercy upon us. Holy God, holy mighty, holy immortal, who has rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, unto the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. Iniquities. O Lord, forgive us our trespasses. O Lord, visit the sick of your people and heal them for the sake of your holy name. Our Father and brethren who has fallen asleep, our Father, repose your soul. O you who are without sin, Lord, have mercy. Have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and the triple holiness. Lord, have mercy. Lord, have mercy. Lord, bless us. Amen. ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ንዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕርቲ ወድኺ ጸሎት ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መዓልታዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታይ መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀትን ንኣምን። ንትንሳኤ ሙታን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። Holy, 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 Lord of Sabaoth, heaven and earth are full of your glory. Glory and honor. Have mercy on us, O God, the Father, the Pantocrator, O Lord, I mean, O Holy Trinity, have mercy on us, O Lord God of hosts, be with us, for we have no helper in our hardships and tribulations but you. Absolve, but forgive and remit, O God, our transgressions, those which we have committed willingly and those which have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. Oh, yeah. Manifest, O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ንዓሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ፣ ውዳሴ፣ ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና፣ ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጠን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቀ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ፣ ዙፋን መድሓንቲ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ዕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ሊጦን ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ እናሓሰብና ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ትቕበል፣ ሰማያዊ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ፣ ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽኣትከ። እግዚኦ ተሣሃለነ። በእንተ ዳግም ምጽኣትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠምቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰብሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራይከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተኬ ጸልኡከ ኣክሊለ ሦክ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ ኣውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ፣ ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራኅከ ተማኅፀነ ምህላነ ስማዕ ኣምላክነ። ኦ እግዚአብሔር አብ፣ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ጸዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። እስመ አብ የአክል ለዘሰአሎ። ሃሌሉ ስብሐት ሎቱ ይደሉ። ሃሌሉያ አኮቴት ለቱ ይደሉ። ሃሌሉ ለክርስቶስ ለእግዚአ ኩሉ። ሃሌሉያ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዝእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚእየ ወአምላኪየ። አማሐፅን ነፍስየ። ኩሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዝእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡፃን። ንሕነ ኀቤከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ፣ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ፣ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ፣ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርአይ። ወሚጥማተከ እምኔነ፣ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከትየ። በረከትከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። ገብርኤል መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላም ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶም ለነቢያት ወስብከቶም ለሐዋርያት እሞሙ ለሰማዕት ወእኅቶም ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኵልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እንከ መሐሪ ስረይ እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ ዕቀቦ ለርእሰ ሊቀ ጳጳሳትነ ኣባ እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣውርደልና፣ ኣብ ኣርያም ዘሎ ምሕረት ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣሜን። ኣቲናዮን ጀሚርናዮን ዘለና ዘመን ድማ እግዚኣብሔር ኣምላኽና ዘመን ምሕረት፣ ዘመን ሰላም፣ ዘመን ምትእኽኻብ፣ ዘመን ሽሻይን በረኸትን፣ ዘመን ንሕና እንሕደሰሉ፣ ዘመን ንሕና ተለዊጥና ናብ ሰማይ እንጥምተሉ፣ ዘለዓለማዊ ነገር እንደልየሉ፣ ሰማያዊ ሓሳብ እንሓስበሉ፣ ብመንፈስ እንዓብየሉ ዘመን ግበረልና። ኣሜን። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣሜን። ከምቲ ንሱ ዘስመረካ ንሕና እውን ከነስምረካ ሓይሊ ሃበና። ኣሜን። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ነቶም ኣብ ስቓይ ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንስኻ ትፈልጦም፣ ኣበይ ምህላዎም ንስኻ ትፈልጥ፣ ሕማሞም ስቓዮም እውን ንስኻ ኢኻ ትፈልጥ እሞ ስለ ኩሎም ሕሙማት ንልምነካ። ኣሜን። ዓይኒ ምሕረትካ ጠምተና፣ ኣሜን። ስቓዮም ኣቕልለልና፣ ፈውሰ ምሕረትካ ለኣኸሎም። ኣሜን። ስጋ ኣብ ነፍሲ ኣትፍትሓዮም፣ ፋሕ ዝበሉ ኣክቦም፣ ኣብ ጸበባ ንዘለዉ መስተርሆ ፍጠረሎም፣ ጠምዮም ጸሚኦም ዘለዉ ንስዓዮም፣ ሓዘን ዝኸበዶም ድማ እስኻ ናይ ምጽንናዕ መንፈስ ለኣኸሎም። ኣሜን። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ናትካ ሃገርና ከነዕብዮም ድማ ምስጢርካን ጥበብካን ግለጸልና። ኣሜን። ወፊሮም ዘለዉ ደሓን የእትወልና። ኣሜን። ገሾም ዘለዉ ድማ ደሓን ምለሰልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ዝጻትየን ዘሎ ከም ንሕና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ ይረስየነ ድልዋነ ለሰሚዐ ወንጌል ቅዱስ። እግዚኣብሔር ይሁቦ ቃለ ለእለ ይዜንዉ ኃይለ ብዙኃን ንጉሠ ኃያላን ለፍቅሩ ለፍቅሩ ወለስነ ቤትከ ተካፈልነ ምህርካ እግዚኣብሔር ይሁቦ ቃለ ለእለ ይዜንዉ ኃይለ ብዙኃን ንጉሠ ኃያላን ለፍቅሩ ለፍቅሩ ወለስነ ቤትከ ተካፈልነ ምህርካ እግዚኣብሔር ይሁቦ ቃለ ለእለ ይዜንዉ ኃይለ ብዙኃን ንጉሠ ኃያላን ለፍቅሩ። ለፍቅሩ ወለስነ ቤትከ ተካፈልነ ምልካ እግዚአብሔር ይህቦ ቃል ለእለ ይዜንዉ ኃይለ ብዙኃ ንጉሠ ኃያላን ለፍቅሩ ለፍቅሩ ለስነ ቤትከ ተካፈልነ ምልካ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ ወአምላክየ ኩሎ ግዜ፣ ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ዘመኑ ዘመን ሰላም፣ ዘመን ምሕረት፣ ዘመን ንዓኻ ንደልየሉ፣ ዘመን መገድኻ እንሕዘሉ፣ ዘመን ብቓልካ እንነብረሉ ግበረልና። ንሕና እንሕደሰሉ፣ ንሕና እንልወጠሉ፣ ተለዊጥና ድማ ናብ ሰማይ እንጥምተሉ ዘመን ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ከምቲ ንሱ ክሳዕ ሞት እሙን ኮይኑ ኣብ ቅድሜኻ እተረኽበ፣ ንሕና እውን ክሳዕ ዝኾነ ክሳዕ ሞት እሙናት ኮይንና ኣብ ቅድሜኻ ክንርከብ ሓይሊ ሃበና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቶ ወጽድቆ ዘአውፌነ አውፈይኩከ። መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 1 ካብ ቁጽሪ 19 ክሳብ 23። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ? ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻስ እቲ ነቢይ ዲኻ? ኣይኮንካን ኢሎም መለስሉ። ሽዑ ንሳቶም መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ኣብ ዘይመውት ዘተንሥአ እሙታን ኣመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት። ይኩን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። ኣሜን ወኣሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ያሆ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ቤተ ክርስቲያን ቅኑዕ መርዓ ዝህብ ኦ ጐይታ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ አሜን ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ዘቕረብናዮ ምህልላ ዘብጻሕናዮ ጸሎት ድማ ትሰምዕ ኣምላኽ ካብ መስምዓና፣ መልሲ ትህብ ኣምላኽ ካብ መልሲ ሃበና፣ ትምሕር ኣምላኽ ካብ ብዓይኒ ምሕረትካ ጠምተና፣ ከም ምሕረትካ እምበር ከም በደልና ኣይትኺደና። መወዳእታ ኩልና ሰናይ ግበረልና። ኣብዛ ምድራዊት ቤትካ ከም ተጋባእና፣ ኣብታ ሰማያዊትን ዘለዓለማዊትን ድመና ቁጽርና ከይጎደለ ክፍሊ ክህልወና ኣብታ ሰማያዊት ቤትካ ንኩልና ኣጋባኣና። ቅዱስ እግዚኣብሔር ኣምላኽና፣ እዚ ዘመን ድማ ንዓኻ እንደልየሉ፣ መገድኻ እንሕዘሉ፣ ካባኻ ድማ ኣዋጀ ምህረት፣ ኣዋጀ ሰላም እንሰምዓሉ ዘመን ግበረልና። ንሕና ተለዊጥና ድማ እግዚኣብሔር ኣምላኽና ብመንፈስ እንዓብየሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ከምቲ ንሱ ዘስመረካ ክነስምረካ፣ ከምቲ ንሱ ክሳዕ ሞት እሙን ኮይኑ ኣብ ቅድሜኻ ተልእኾ ዝፈጸመ ንሕና ድማ ክሳዕ ሞት እሙናት ኮይንና ተልእኾና ክንፍጽም ንዕኡ ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እቲ እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ እተፈላለየ ቦታ ኾንኩም ነዚ ናይ ሰርኪ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይብጻሕኹም። እግዚኣብሔር ኣምላኽና ዘመን ኣፈጺሙ ኣብ ሓድሽ ዘመን ዘሰጋገረና፣ ኣብ ዕድሜና ሓደ ዓመት ወሲኹ ናብ ሓድሽ ዓመት ዘሰጋገረና ክብርን ምስጋናን ንዕኡ ይኹን። ምስግጋርና። እግዚኣብሔር ዕድመ ምውሳኹ ብእምነት እንዓብየሉ፣ ናብቲ እግዚኣብሔር ዝደልየና እንሰጋገረሉ፣ ሰማያዊ ሓሳብ እንሓስበሉ ዓመት ይግበረልና። ኣሜን። እግዚኣብሔር ኣምላኽና ንጸሎት፣ ንምህልላ ኣብ ቤቱ ክንርከብ ስለ ዘፍቀደልና ድማ ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት፣ ዝተማህለልናዮ ምህልላ ሰሚዑ ድማ እግዚኣብሔር ኣምላኽና መዓት ዘቑርረልና፣ ምሕረት ዘውርድ፣ መወዳእታና ዘጸብቕ፣ ከም ምሕረቱ እምበር ከም በደልና ንዓና ዘየርኢ ክገብረልና እግዚኣብሔር ፍቓዱ ይኹነልና። ኣቐድም ኣቢልና ወንጌል ዮሃንስ ምዕራፍ 1 ካብ ቁጽሪ 19 ክሳብ 23 ኣንቢብና ነርና። ደጊመ ከንብባ እየ። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻስ እቲ ነቢይ ዲኻ? ኣይኮንኩን ኢሉ መለሰሎም። ሽዑ ንሳቶም መን ደኣ ኢኻ? ነቶም ዝለኣኽና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ከም ፍቓድ እግዚኣብሔር ኣምላኽና እምበኣር እዛ ዘንበብናያ ዝሓለፈ ሰንበት እውን ተነቢባ ነይራ። ካብ ቁጽሪ 19 ክሳብ 34 ብሰንበት ተነቢባ። ኣቦና ድማ ብሰፊሑ ካብ ቁጽሪ 26 ዘሎ ኣርእስቲ ብምሓዝ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ ዝብል ኣርእስቲ ሒዞም ብሰፊሑ ምሂሮምና ነይሮም። ሕጂ ነቲ ኣቦና ዝመሃሩና እየ ክርኢ። ነተን ዘለዋና ደቓይቕ ሕጂ ካብተን ዘንበብናየን ምዕራፍ 1 ቁጽሪ 23 ንሱ ኸኣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። ናይ ሕጂ መዛረቢት ኣርእስትና እምበኣር ኣብ በረኻ ዝእውጅ ድምፂ እየ። መን እዩ ከምኡ ዝብል ዘሎ? ዮሃንስ መጥምቅ እዩ። ብእኡ ተኣምራት ክግበር፣ እሱ ድማ ብሓይሊ ኣምላኹ ብዙሕ ክገብር ስለ ዝረኣይዎ፣ ኣይሁድ ናብ ዮሃንስ መጥምቅ ቆልዑ ወይ ድማ ታራ ሰባት ዘይኮኑ ካህናትን ሌዋውያንን ልኢኾም፣ "ንስኻ መን ኢኻ?" ኢሎም ክሓትዎ ካህናትን ሌዋውያንን ለኣኹሉ። ዮሃንስ ድማ "ኣነ ክርስቶስ ኣይኮንኩን" ኢሉ ተኣመነ እምበር ኣይከሓደን። ንሳቶም መሊሶም፣ "መን ደኣ ኢኻ? ኤልያስ ዲኻ?" ኢሎም ሓተትዎ። ንሱ ድማ "ኣይኮንኩን" በለ። "ንስኻስ እቲ ነቢይ ዲኻ?" "ኣይኮንኩን" ኢሉ መለሰሎም። ኣብዘን ሰለስተ ጥቕሲ "ኣይኮንኩን፣ ኣይኮንኩን፣ ኣይኮንኩን" ኢሉ መሊስሎም። ሽዑ ንሳቶም፣ "መን ደኣ ኢኻ? ነቶም ዝለኣኹና እንታይ ሒዝና መልሲ ክንምለስ ወይ ድማ ክንከይድ ኢና በልዎ። ናይ ዮሃንስ መጥምቕ ድማ እንታይ ኢልዎም? ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ። እዚ ነቢይ ኢሳይያስ ኣብ ምዕራፍ 40 ካብ ቁጽሪ 3 ክሳብ 5 ቅድሚ ልደት ክርስቶስ ቅድሚ 700 ዓመት ኣቢሉ ነቢይ ኢሳይያስ ዝተነበየ ትንቢት ግዚኡ ስለ ዝበጽሐ፣ መዓልቱ ስለ ዝኣኸለ፣ ኣዋጅ ዝእውጅ እንታይ እየ? ድምፂ እየ። ብዛዕባ እቲ ክመጽእ ዘለዎ ትንቢት ዝተነግረሉ ክርስቶስ ዝነግርን ዝእውጅን ቀቅድሚኡ እናኸድኩ ድማ ንንስሓ ዝኸውን ጥምቀት ደጠምቕ እየ እምበር ኣነ ክርስቶስ ኣይኮንኩን፣ ኣነ እቲ ነቢ ኣይኮንኩን፣ ኣነ ናይ ክርስቶስ ባርያ ኣገልጋሊ ጸራግ መገዲ ድምፂ እየ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣዋጅ ምእዋጅ ድምፂ ምዃን ሎሚ እውን ኣሎ እኮ። ግናኸ ድምፂ ዮሃንስ ድምፂ ሓቂ እዩ ነሩ። ኣዋጅ ዮሃንስ ድማ ቅኑዕ ኣዋጅ እዩ ነይሩ። ሎሚ ድምፅና ድምፂ ሓቂ ድዩ? ሎሚ ኣዋጅናኸ እቲ ቅኑዕ ኣዋጅ ድዩ? ሎሚ እግዚኣብሔር ከም ዮሃንስ ድምፂ ሓቂ ዝኾኑ፣ ከም ዮሃንስ ድማ ቅኑዕ ኣዋጅ ዝእውጁ ይደሊ ኣሎ። እሞ ንሕና ካብዚ ካብ ዮሃንስ ሎሚ እንታይ ኢና እንመሃር? መድረኽ ቤተ ክርስቲያን ሒዝና ኣብ ዓውደ ምሕረት ኣብቲ ቅዱስ ቦታ ቆይምና ድምፅና እንታይ እዩ ሎሚ? ኣዋጅናኸ ናይ ምንታይ ኣዋጅ እዩ? ምኽንያቱ እዚ ስፍራ እዚ ድምፂ ሓቂ ትዛረበሉ፣ ቅኑዕ ኣዋጅ ድማ ትእውጀሉ እዩ። ከምቲ ዮሃንስ ድምፁ ድምፂ ሓቂ፣ ኣዋጁ ድማ ቅኑዕ ኣዋጅ ዝነበረ፣ ሎሚ እግዚኣብሔር እዚ ድምፂ እዚ፣ ሎሚ እግዚኣብሔር እዚ ኣዋጅ እዚ ዝእውጅ ኣብ ዘመንና ይደሊ ኣሎ። ሎሚ ከም ዮሃንስ መጥምቅ ድምፂ ሓቂ ደዝምፁ፣ ቅኑዕ ኣዋጅ ዝእውጁ ስለ እተሳእኑ፣ እንታይ ገደሰኒ ዝብሉ ስለ ዝበዝሑ፣ ዓለምና ብውልቂ ንሕና ድማ ከም ህዝብና፣ ከም ህዝቢ፣ ከም ሃገር፣ ከም ቤተ ክርስቲያን እንታይ ንመስል ኣሎና? ኣብ ዓድናን ኣብ ቤተ ክርስቲያንናን ኣብ ዓውደ ምሕረት ድምፂ ሓቂ ይንገር ኣሎ ድዩ? እቲ ቅኑዕ ኣዋጅ ከ ይእወጅ ኣሎ ድዩ? ድምፂ ሓቂ የለን፣ ቅኑዕ ኣዋጅ እውን ዝእውጅ የለን። ኩሉ ንስኡጉ ክነብር ደልዩ፣ ኩሉ ክቕኒ ደልዩ፣ ኩሉ ድማ ኣብ ክንዲ ከም ዮሃንስ ንመጥምቅ ናብ ሰማይ ዝጥምት፣ ናብ መሬት፣ ናብ ናይ ግዚኡ ዝጥምት ስለ ዝበዝሐ፣ ድምፂ ዮሃንስ ሎሚ ድምፂ ሓቂ ዝጠፍኣሉ፣ ኣዋጅ ዮሃንስ ሎሚ እቲ ቁኑዕ ኣዋጅ ድማ ዝተሳእነሉ ግዜ ኢና ዘለና። ድምፂ ሓቂ ክእውጅ ከሎ፣ ድምፂ ሓቂ ከድምፅ ከሎ፣ ኣዋጅ፣ እቲ ቁኑዕ ኣዋጅ ድማ ክእውጅ ከሎ ንዮሃንስ ዋጋ ክፊልዎ እዩ። ክሳዱ ከም ሽጉርቲ ክሳዕ ዝቕርደድ ገይርዎ እዩ። ከም ወዲ በጊዕ፣ ከም ወዲ ላም እውን ክሳዱ ተሓሪዱ እዩ። ስለምንታይ? ድምፁ ድምፂ ሓቂ ስለ ዝኾነ፣ ኣዋጁ ድማ እቲ ቁኑዕ ኣዋጅ ስለ ዝኾነ። ድምፂ ሓቂ ስለ ዘይትፈልጥ ዓለም ስለ ዝመራ፣ እቲ ቁኑዕ ኣዋጅ ድማ ክእወጃ ስለ ዘይትደሊ ዓለም ግና፣ ነቲ ድምፂ ሓቂ ዘድምፅ፣ ነቲ ቁኑዕ ኣዋጅ ዝእውጅ ዝነበረ ንዮሃንስ እንታይ ገራቶ? ንሞት ፈሪዳቶ። ስጉእ እምበር ነብሱ ግን ኣይቀተለትን። ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ስለምንታይ ኢና ሎሚ ንሓስብ ዘለና? ስለ እዛ ጽባሕ ናብ መቓብር ትኣቱ፣ ኣዳም መሬት ኢኻ እሞ ናብ መሬት ትምለስ ዝበሎ ስጋ ዲና ንሓስብ ዘለናስ፣ ዋላ እታ ክርስቶስ ዝመተላ፣ እታ ኣብ ሰማይ ድማ ናይ ዕረፍቲ ቦታ፣ ናይ ሓጎስ ብርሃን ተዳልይላ ዘሎ፣ ብዛዕባ ምንታይ ሎሚ ንሕና ንሓስብ ኣሎና? ኣብ በረኻ ዝእውጅ ድምፂ እየ። ኣብ ወንጌል ሉቃስ ምዕራፍ 1 ቁፅሪ 16ን 17ን፣ ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። እዚ ቃል እዚ ገብርኤል መልኣኽ ስለ ዮሃንስ ንዘካርያስ ኣብ ቤተ መቕደስ ከሎ ከበስሮ ከሎ፣ ናይ ዮሃንስ ስራሕ ዓብ ሰብ ምዃኑ፣ ንብዙሓት ካብ ደቂ እስራኤል ካብ ኣምላኾም ጠፊኦም ዝነበሩ ናብ ኣምላኾም ክመልሶም ምዃኑ፣ ነቶም ህዝቢ ብቑዕ ናይ እግዚኣብሔር ክገብሮም ምዃኑ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ዝእዘዝ ልቢ፣ ናብ ጥበብ ጻድቃን ክመልሶም፣ ብመንፈስ ኤልያስን ብሓይሉን ቀቅድሚኡ ይኸይድ ነበረ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ካብ እግዚኣብሔር ጠፊእና ኣለና እሞ፣ ከም ዮሃንስ ናብ እግዚኣብሔር ኣምላኽ ዝመልስ፣ ብቑዕ ህዝቢ ገይሩ ንእግዚኣብሔር ዘዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ዝመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ዝኸይድ እግዚኣብሔር ክህበና ክንጽሊ ይግብኣና። ጠፊእና ኢና ዘሎና። ምስ እግዚኣብሔር የለናን። ካብ እግዚኣብሔር ርሒቕና ኢና ዘለና። እሞ ኣብ በረኻ ዝእውጅ ድምፂ እየ። ደጊሙ ኣብ ወንጌል ሉቃስ ኣብታ ምዕራፍ 1 ቁፅሪ 76ን 77ን፣ ኣታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም፣ መገዱ ከተቕንዕ ቀቅድሚ ጐይታ ክትከይድ ኢኻ እሞ፣ ነቢይ ልዑል ድማ ክትበሃል ኢኻ። ክብሪ ንኣምላኽ ይኹን። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ካብታ ምዕራፍ 1 ኣይወጻናን ኣለና። ኣታ ህፃን እብሎ ኣሎ፣ ንስኻ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም ኢኻ። መገዱ ከተቕንዕ ድማ ቀቅድሚ ጐይታ ክትከይድ ኢኻ፣ ነቢይ ልዑል ድማ ክትበሃል ኢኻ። ዮሃንስ እንታይ እዩ ነሩ? ቀቅድሚ፣ ምኽንያቱ መኪና ክትከይድ ወይ ድማ ሓደ ነገር ክኸይድ ከሎ ቀቅድሚኡ እንታይ ክትገብሮ ኣለካ? ኣብ ዝተጸርገ ክትከይድ ኣለዋ። ዮሃንስ ድማ ቀቅድሚ ጐይታ እናኸደ እንታይ እዩ ነሩ? ጸራግ መገዲ እዩ ነሩ። ንንስሓ ዝኸውን ፍረ ግበሩ። ኣነ ብማይ የጥምቐኩም ኣለኹ፣ እቲ ድሕረይ ዝመጽእ ግና ብሓውን ብመንፈስ ቅዱስን ከጥምቐኩም እዩ። እሱ ኻባይ ይዓቢ እዩ እናበለ፣ ኣነ እቲ ብርሃን ኣይኮንኩን እናበለ፣ ድምፂ ኣዋጅ ዝእውጅ፣ ድምፂ ሓቂ ዝነግር፣ ቁኑዕ ኣዋጅ ድማ ዝእውጅ ዝነበረ እዩ። እሞ ዮሃንስ፣ ዮሃንስ ኢልና ዓመት ዓመት ክንዝክሮ ከለና፣ ግብሪ ዮሃንስ እናገበርና፣ ዳግማይ ዮሃንስ ኮይንና፣ ነቲ ንሱ ደድመጾ ድምፂ ሓቂ እናድመጽና፣ ነቲ ንሱ ዝኣወጆ ቁኑዕ ኣዋጅ እናኣወጅና፣ ዮሃንስ ኢልና ከነኽብር ከለና፣ እግዚኣብሔር ይኸብር፣ ንሕና ድማ ካብ ቅዱስ ዮሃንስ መጥምቅ በረኸት ረድኤት፣ ብዓብይኡ ድማ ካብ እግዚኣብሔር እንታይ ንረክብ? ምሕረት ድማ ንረክብ። ነቢይ ዳንኤል ኣብ ትንቢት ዳንኤል ምዕራፍ 12 ቁጽሪ 3 እንታይ እዩ ዝብለና? እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸዓ ከም ከዋኽብቲ ንዘለኣለም ክበርሁ እዮም። ክብሪ ንኣምላኽ ይኹን። እንታይ እዩ ዝብል ዘሎ ነቢይ ዳንኤል? እቶም ጠቢባንሲ ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸዓ ከም ከዋኽብቲ ንዘለኣለም ክበርሁ እዮም። ስለምንታይ? ንብዙሓት ካብ ሓጢኣት ናብ ጽድቂ፣ ካብ ውድቀት ናብ ትንሳኤ፣ ካብ ክሕደት ናብ እምነት ስለ ዝመርሑን ስለ ዝመለሱንሲ ከም ከዋኽብቲ ንዘለኣለም ክበርሁ እዮም። ኩሉ ግዜ እንዝክሮ ንዮሃንስ እምበኣር ንብዙሓት ናብ ጽድቂ፣ ናብ ንስሓ ስለ ዝመርሐን ስለ ዝመለሰን፣ ቀቅድሚ ጐይታ ድማ መገዲ ስለ ዝጸረገ እዩ። ስቕ ኢላ ኣይኮነትን ቤተ ክርስቲያንና ክዝከር ከም ዘለዎ ዓቢ በዓል ዝሃበቶ። ከም ከዋኽብቲ ንዘለኣለም ክበርሁ እዮም። እንታይ ዝገበሩ? እቶም ንብዙሓት ካብ ሓጢኣት ናብ ጽድቂ ዝመርሑ ዝመለሱ። ቀደም ነቢይ ዳንኤል ዝተዛረቦ ኣብ ብሉይ ኪዳን መወዳእታ፣ ኣብ ሓድሽ ኪዳን መጀመርታ ድማ ዮሃንስ መጥምቅ ፈጺምዎ ማለት እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እግዚኣብሔር ንብዙሓት ካብ ሓጢኣቶም ናብ ጽድቂ፣ ካብ ውድቀቶም ትንሳኤ፣ ካብ ምርሓቖም ድማ ቅርበት ክንከውን ይደልየና ኣሎ። እሞ ነርሕቕ ዶ ነቕርብ ኣለና? ነውድቕ ዶ ነተንስእ ኣለና? ንዝጠፍኡ ዶ ንመልስ ኣለናስ ዋላ ናይ ምጥፋእ ምኽንያት ንኸውን ኣለና? ሎሚ ከመይ ኣለና? ዮሃንስ ኣብ ግዚኡ ኣብቲ ዝተዋህቦ ዝግብኦ ፈጺሙ ኸይዱ እዩ። ሎሚ ኣብ ዓለምና ብሕልፊ ኣብ ኦርቶዶክሳዊት ቤተ ክርስቲያን ኣገልገልቲ እንታይ እዮም ዝብሉ? ደሓን ግዜ ዳኛ እንድዩ፣ ግዜ ኣለዎ። ሸቐጥ እዩ እዙይ። ግዜና ሎሚ እዩ። ጽባሕ ሰብ ግዜ ክመጽዎ እዮም። ኣብቲ እተዋህበና ግዜ፣ ኣብቲ ዘለናዮ እዋን፣ ድምፅና ድምፂ ሓቂ፣ ኣዋጅና ድማ ቅኑዕ ኣዋጅ ክኸውን፣ ንብዙሓት ናብ ጽድቂ ክንመልስ፣ ንብዙሓት ድማ ንዝወደቑ ትንሳኤኦም ክንከውን ሎሚ ጽባሕ ኣይናህናን እያ። ናይ መን ግዜ ኢልና ክንወስድ ጽባሕ? ሎሚ እዩ ግዜና። ሎሚ እዩ ዘመንና። ሎሚ እዩ እቲ ናህና። ነቲ ዝመጽእ እግዚኣብሔር ናቶም ደቂ ግዜ ድማ ክህቦም እዩ እሞ፣ እዚ ግዜ፣ እዚ ዘመን ክንውቀሰሉ፣ ክንሕመየሉ፣ ኣብ ቅድሚ እግዚኣብሔር ድንን ክንብለሉ ዘይኮናስ፣ ኣብ ቅድሚ እግዚኣብሔር ሞገስ ክንረኽበሉ፣ ኣብ ቅድሚ እግዚኣብሔር ድማ ንዑናይ ኣቦይ ብሩኻት ዝብል ድምፂ ክንሰምዓሉ እንተ ደኣ ኮይንና፣ ሎሚ ዮሃንስ መጥምቅ ንኹን። ንዮሃንስ መጥምቅ ኣብ ክሳዱ ሴፍ እዩ ወዲቕዎ። ሎሚ እኮ ንዘረባ ኢና ፈሪሕና። መሳቲት እውን ከይንስእን፣ መዓልልቲ ከይንስእን፣ ጎረቤትና ከይርሕቐና፣ ቤተሰብና ከይሓሚና፣ ሓንቲ ንእሽተይ ንብረት ኣብ ዓዲ ተልያ ድማ ንዓ ክሪኣ፣ ንዓ ክበጽሕ እናበልና እንታይ ኮይንና ናይ ሰማይ ሃገር ነጥፍእ ኣለና። እሞ ሎሚ ዮሃንስ መጥምቅ ክንከውን፣ ኣነ ኣብ በረኻ ዝእውጅ ድምፂ እየ። ኣብ መጸው መልእኽተይ ኣብ ወንጌል ዮሃንስ ምዕራፍ 1 ቁጽሪ 6 ክሳዕ 8፣ ዮሃንስ ዝበሃል ሰብኣይ ካብ ኣምላኽ ተልኢኹ ተንስአ፣ ኩሎም ብኡ ናብ እምነት ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። ክብሪ ንኣምላኽ ይኹን። ዮሃንስ ዝበሃል ሰብኣይ ካብ ኣምላኽ ተልኢኹ እንታይ ገበረ? ተንስአ። ንኹሎም ድማ ብኡ ናብ እምነት ክበጽሑሲ ብዛዕባ ብርሃን ክምስክር ንሱ ንምስክር መጸ። ሎሚ ምስክር ናይ መን ኢና ዘለና? ምስክር ጎይታ ዶ ኣለና? ወይ ምስክር ሰብ ግዜያውያን ኢና ዘለና? ነዞም ጽባሕ ከማና ተጠቕሊሎም ናብ መቓብር ዝወርዱ፣ ሎሚ ዘለዉ ጽባሕ ድማ ዘይህልዉ፣ ትማሊ ነሮም ሎሚ ዘየለዉ፣ ንመን ንምስክር ኣለና? ናይ መን ኢና? ንመን ንእዘዝ ኣለና? ድምፂ መን ንእንግድ ኣለና? ኣዋጅ መን ንነግር ኣለና? እቲ ኣብ በረኻ ዝእውጅ ድምፂ እየ ዝበለ እምበኣር፣ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። ብዛዕባ ብርሃን ትምስክር እንተኾንካ ግና፣ ካብቲ ጎይታ ብርሃን ዝኾነ ንዓኻ ድማ እንታይ ኣለካ? ጸጋ ብርሃን ኣሎካ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ በረኻ ዝእውጅ ድምፂ እየ። እዚ ኣርእስቲ እዚ ሎሚ ንመን እዩ? ንዓይ ንዓኹም እዩ። ዮሃንስ ክንዝክር ከለና ድምፂ ዮሃንስ እንታይ ነበረ? ኣዋጅ ዮሃንስ ከ እንታይ ነበረ? ሽሙ ጥዒምልና ኣይኮናን ዮሃንስ ዮሃንስ ክንብል። እንታይ ደኣ? ስርሑ፣ ተግባሩ፣ ድምፁ፣ ኣዋጁ፣ ተልእኽኡ እንታይ ከም ዝነበረ ፈሊጥና ናይ ዘመንና ዮሃንስ ክንኮኖ ንእግዚኣብሔር ድማ ይደሊ ኣሎ። እሞ ከምቲ ንዮሃንስ ተልእኾኡ ክፍጽም፣ ድምጺ ሓቂ ድማ ከውስእ፣ እቲ ቅኑዕ ኣዋጅ ድማ ክእውጅ እግዚኣብሔር ሓይሊ ዝሃቦ፣ ንዓይ ንዓኹም ድማ ሓይሊ ይሃበና። ድምጽና ብገጽ ረአ፣ ኣዋጅና ድማ ብኹነታት ወይ ድማ ብግዜ ኣማኻኒኻ ከይከውን፣ እግዚኣብሔር መንፈስ ቅዱሱ ልኢኹ ኣብ ሓቂ ድምፂ ኣዋጅ ንእውጅ ሰባት ይግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ካብ ዮሃንስ መጥምቅ በረኸት ረድኤት እኽፈለና። እዚ ዘመን ድማ ሓቂ እንደልየሉ፣ ንቤተ ክርስቲያንና፣ ንህዝብና፣ ንሃገርና፣ ንኣምላኽና ድማ ናይ ብሓቂ ድምፂ ሓቂ ቅኑዕ ኣዋጅ እንእውጀሉ፣ ድምፂ ሓቂ እንነግረሉ ድማ ይግበረልና። ስለ ኩሉ እግዚኣብሔር ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ክብርን ምስጋናን ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም ድምቀት ዮርዳኖስ፣ ድምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ንሳሕ መንፈስ ቅዱስ ኣይትፈለየና። ንሳሕ መንፈስ ቅዱስ ኣይትፈለየና። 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 ሓይልኻ ሃበና። ኣይትፈለየና። ኣይትፈለየና። ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። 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 ሓይልኻ ሃበና። ኣይትፈለየና። ኣይትፈለየና። ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። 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 ሓይልኻ ሃበና። ኣይትፈለየና። ኣይትፈለየና። ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። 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 ሓይልኻ ሃበና። ኣይትፈለየና። ኣይትፈለየና። ሓይልኻ ሃበና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ዝማሬና፣ ዝማሬ መላእኽቲ እተቐበለ እግዚኣብሔር ዝማሬና ይቀበለልና። ኣሜን። ንደቅና ድማ ዝማሬ መላእኽቲ የስምዓልና። ኣሜን። ኩሉ ግዜ ኣብ ቤቱ እናዘመርኩም ተተኺልኩም ክትነብሩ ኣብ ቤት እግዚኣብሔር ድማ እግዚኣብሔር ይሓግዘና። ኣሜን። ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዓኻ ይኹን። ኣሜን። ከምቲ ንስኻ እትደልየና ድምፂ ሓቂ ክንኮነካ፣ ኣወጅቲ ቅኑዕ ኣዋጅ ክንኮነካ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ዘመን ከም ዮሃንስ መጥምቅ ድምፂ ሓቂ ዘድምፅ፣ ቅኑዕ ኣዋጅ ዝእውጅ፣ ዓለምና፣ ምድርና፣ ቤተ ክርስቲያንና የድልየና ኣሎ እሞ እግዚኣብሔር ኣምላኽና ከምኡ ሃበና። ኣሜን። ከይንጠፍኣካ ዝገንሕ፣ ዝግስጽ፣ ዝመክር፣ ዝምዕድ፣ ቃል ሓቂ ዝነግር ኣይትኽልኣና። ኣሜን። ቅዱስ እግዚኣብሔር ኣምላኽና፣ ኣቦና ቅዱስ እንጦንዮስ ናይ ዘመንና ዮሃንስ መጥምቅ እዮም። ሓቂ ስለ ዝተዛረቡ እዩ እዚ ኩሉ ኣብኦም ወሪዱ ዘሎ እሞ፣ ቅዱስ እንጦንዮስ ክንብል ከለና ተግባሮም ክንገብር፣ እሶም ሒዞሞ ዘለዉ መገዲ ሓቂ ክንሕዝ፣ እሶም ዘድመጽዎ ድምፂ ሓቂ ከነድምጽ ድማ ንስኻ ሓግዘና። ኣሜን። ኣቦና፣ ኣቦና ንብል ዘለና ድምፆም ድምፂ ሓቂ ስለ ዝኾነ፣ ኣብ ሓቂ ድማ ደው ስለ ዝበሉ እዮም እሞ፣ ንሕና ድማ ሓቀኛታት ግበረና። ኣሜን። ካብ ምስ ደቂ ግዜ ከም ውሕጅ ከም ንፋስ ምኻድ ሓልወና። ኣሜን። ንስኻ ግዜ የብልካን፣ ኩሉ ግዜ ናትካ እዩ። ግዜ ይልውጠካ፣ ኩነታት ኣይቅይረካ፣ ቦታ እውን ኣይቅይረካን እዩ እሞ፣ ንዓኻ ናብ ግዜን ናብ ኩነታትን ናብ ቦታን ዘይልውጠካ ሓቀኛ ኣምላኽ፣ ንዓኻ ድምፅኻ ድምፂ ሓቂ ከነውስእ እስኻ ሓግዘና። ኣሜን። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣሜን። እዚ ዘመን ሓቂ እንደልየሉ፣ ድምፂ ሓቂ እነድምፀሉ፣ እቲ ቅኑዕ ኣዋጅ እውን ንእውጀሉ፣ ኣብ ክንዲ ምድራውያን ንዓኻ ንሰማያዊ እንፈርሓሉ ዘመን ግበረልና። ኣሜን። ንኸማና ሰብ መዋቲ ፈሪሕና ኣብ ቅድሜኻ ከይንሓፍር፣ ምንባርና ኣብ ስቓይ ከይከውን እግዚኣብሔር ኣምላኽና ንኹሉ ዘዝግብኦ ሃብዎ ኢልካና ኢኻ እሞ፣ እቲ ንዓኻ ዝግባእ ንዓኻ፣ እቲ ንሰብ ዝግባእ ድማ ንሰብ እናሃብና ክንነብር እስኻ ሓግዘና። ኣሜን። ተጉደልና መልኣልና፣ ተተጋገና ኣርመና፣ ተተጠራጠርና ድማ ናይ ጽንዓት መንፈስ ዓድለና። ኣሜን። መወዳእታና ድማ ኣጸብቐልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንልምነካ። ከምዚ ናብ ቅዱስ ቦታኻ ንጸሎት ንምህልላ ብደሓን ብሰላም ዝኣኻኸብካና፣ ነናብ ቤትና ድማ ብደሓን ብሰላም ምለሰና። ብኢድ መላእኽትኻ ሓልወና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ሉላን ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሃረነ ክርስቶስ መል 12። በእንተ እግዝእትነ ማርያም መሃረነ ክርስቶስ፣ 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 በእንተ እግዝእትነ ማርያም መሃረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ እግዚኣብሔር ይስማዓና፣ ኣብ ሰማይ ይዕረግ። ኣሜን። እቶም ዝጥዕመና፣ እቶም ኣብ ከባቢ እንነብር ብሕልፊ ረቡዕ ምህልላ ጸሎት ስለ ዝኾነ ኣብ ቤት እግዚኣብሔር መጺና ናይ ምህልላ ናይ ጸሎት ተኻፈልቲ ክንከውን ቤተ ክርስቲያን ሓደራ ትብል። እግዚኣብሔር ንኽንመጽእ መንፈስ ቅዱስ ልኢኹ የነቓቕሓና። ኣሜን። ድኻምና መሊኡ፣ ጎደለና መሊኡ ሓይሊ ሂቡ እግዚኣብሔር ኩልና ኣብ ቤቱ ተረኺብና ንጸሎት ንምህልላ ክንነቅሕ እሱ ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። Hello.